ጸገም የለን። ዋ፣ ተኻንኩባ እቲ ባባ ተወልደ። ብዓብዪ ሳንስ በዓልቲ ቤተይ እንዲ ዝቕበል ዘለኹ። ተጠንቂቕካ ሓዛ፣ ሕንቅቕቲ እያ ከኣ ብለኒ። ኣንታ ኣነስ ናበይ መጽእ? ፎእ። እሞ እዚ ደኣ ፈጺምኪ ምስ ሰብ ኣይትፋለጢ፣ ምስ ሰብ ኣይትቕረቢ፣ ምስ ዝኾነ ርክብ ክህልወኪ የብሉን። ኮታስ ርክብኪ ኣቋርጺ ማለት እዩ። ስለ ሳስፔክት ግዳማውያን ሓይልታት ትብል ረድዮ ምስ በዓል እዚኦም ከመይ ዲኻ ኢልካ ሓዳር ግበር? እቲ ሽቓቕ ከ ኣኺልኪ? ማለት እዚ ኩሉ ኣየርን ገለን ተሰቒልካ መጺኻ ድብና ድብና ጌርካ ምስ ዘረባ ምኝኑ። ናይ መን እዩ ዝባልጃ? ብሰንክኻን ብሰንኪ ጠባይካን ምስ ኩሎም መቕርበይን ፈተውተይን ክበኣስ ስለ ዘይኮንኩ፣ ምሳኻ ምንባር ከኣ ኣጽሊእኒ ስለ ዘሎ፣ በዚኣ ጌርካ ባልጃ ሒዝካ። ኤህ ዳ። ካብዚ ኩሉ ምዕቡል ሕግታት እዚኣ ዶ መኺሮም ሰይዶምኺ? እዚ መዓረይ ዶ ልበይ ዶ እናበልኪ ኮለል ትብልዮ ዘለኺ ገዲፍኪ ሰጥ ኢልኪ ሓዳር ክግበር ይብለኪ ኣለኹ። ምኒኑ እንድሕር ኮይኖም ኣወዳት ነብስኻ የሕቒቖም የዛን ጥራይ እዮም ዘትርፉ። ሕውነታዊ ርክብ ኢልክን ትጅምሮ፣ ደሓር ጾታዊ ርክብ ይቕየር። ነሽ፣ ቢያ! ጥራይ፣ ኪድ ሳሎንካ ደቅስ ኪድ። ድቁስ ካብለኒ፣ ጉኑፍ። እሂ፣ ባባ መን ሽሙ? መን ሽሙ ባባ? ባባስ መን ሽሙ? ኣገባብ ግበሪ፣ ቦኺ ጥራይ ኣይኮነን ተወልደ ሽሙ። ሓሙ ኢሎሞ መቸም። ኣንታ እንታይ ኢኻ ትኸውን ዘለኻ? ትሸኖ ዲኻ ዝነብስኻ ዘለኻ እኳ ይትብለኒ። እሞ ይትሓዘለይ ምሽ ይብለካ ኣለኹ። መን ደኣ ኣብ ልኹቂ ጓለይ፣ ኣብ ደስ ዝበለኪ ትመጺ፣ ኣብ ደስ ዝበለኪ ትኸዲ። ሕፈሪ እስከ ኣይትበልዮ በጃኺ፣ ኣይርኢ ይሰምዕ ሄለን ከለር ንዓኺ።